ምሕረትካ እንደገ ካብ ከፈተለይ ከኣቱ ናብ መቕደስካ። ኩሉ ግዜ መስዋዕቲ ምስጋና ሒዘ ይመጽእ ናባኻ። ነብሰይሲ ክብሪ ትህባላ ንዓኻ ወይ ምሕረትካ እንደገ ካብ ከፈተለይ ከኣቱ ናብ መቕደስካ። ኩሉ ግዜ መስዋዕቲ ምስጋና ሒዘ ይመጽእ ናባኻ። ነብሰይሲ ክብሪ ትህባላ ንዓኻ ወይ። እስከ ኣብ ምሕረት ኣምላኽ እንዳተወከልና እስከ ሃሌሉያ። እንደገ ካብ ከፈተለይ ከኣቱ ናብ መቕደስካ። ኩሉ ግዜ መስዋዕቲ ምስጋና ሒዘ ይመጽእ ናባኻ። ነብሰይሲ ክብሪ ትህባላ ንዓኻ ምሕረትካ እንደገ ካብ ከፈተለይ ከኣቱ ናብ መቕደስካ። ኩሉ ግዜ መስዋዕቲ ምስጋና ሒዘ ይመጽእ ናባኻ። ነብሰይሲ ክብሪ ትህባላ ንዓኻ። ምሕረትካ ውከል ኣለኹ ንበሎ እስከ ሃሌሉያ። ምሕረትካ እንደገ ካብ ከፈተለይ ከኣቱ ናብ መቕደስካ። ኩሉ ግዜ መስዋዕቲ ምስጋና ሒዘ ይመጽእ ናባኻ። ነብሰይሲ ክብሪ ትህባላ። ኣሜን፣ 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 ኣሜን። ኦ ተባረኽ እግዚኣብሔር፣ ተመስገን እግዚኣብሔር፣ ልዕል በል እግዚኣብሔር፣ ክበር ንገስ እግዚኣብሔር። ንምክሓሉ ነገር እንተሃለዎ ምሕረትካ እዩ ጎይታ። ንድገፎ ምርኩስና ንብሎ እንተሃለዎ ምሕረትካ እዩ ጎይታ። ኩሉ ካባኻ፣ ኩሉ ብኣኻ፣ ኩሉ ንዓኻ እዩ እሞ ክብሪ ዘበለ ብሽም የሱስ ንዓኻ ንህብ ኣለና። ኣቦ ሕጂ እውን ብህያው ዝኾነ ቃልካ ክትምህረና፣ ናባኻ ከተልግበና፣ ኣብ ጸጽባሕ ኣዚና ክንጠብቕን ክንፈልጠካን ክትረድኣና እሙን ስለ ዝኾንካ ነዕብየካ ኣሎና። ስለ ኩሉ ነገር ክብሪ ንዓኻ ይኹን ብሽም የሱስ ኣሜን። ኣሜን። ሃሌሉያ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ኣምላኽና ኣብ ማእከልና እዩ። ከምቲ ንመሃሮ ዘለና ብዛዕባ መንፈስ ቅዱስ ሎሚ እውን ክንቅጽሎ ኢና። ስም እግዚኣብሔር ይባረኽ። መንፈስ ቅዱስ ደጋፊና እዩ። የሱስ ክርስቶስ ጎይታ እዩ። መንፈስ ቅዱስ እንታይና እዩ? መንፈስ ቅዱስ ደጋፊና እዩ። የሱስ ክርስቶስ ጎይታ እዩ። ብኹሉ ነገር ዝድግፈና፣ ዝሕግዘና፣ ንዓና እውን ዝተዋህበናን ሓገዝን ንደገፍን ካብ ላዕሊ መንፈስ ቅዱስ ይበሃል። ስም እግዚኣብሔር ይባረኽ። ምዕራፍ 14 ወንጌል ዮሃንስ 16ን 26ን ከንብቦ እየ። ኣነ ኸኣ ነቦ ክልምኖ እየ፣ ንሱ ድማ ንዘለኣለም ምሳኻትኩም ዝነብር ካልእ መጸናንዒ ክበኩም እዩ። 26 ድማኒ እቲ ኣቦይ ብስመይ ዝሰዶ መጸናንዒ መንፈስ ቅዱስ፣ ንሱ ኩሉ ክምህረኩም፣ ዝነገርኩኹም ዘበለ ኩሉ እውን ከዘክረኩም ኢሉ። የሱስ ክርስቶስ ጎይታ እዩ። መጽሓፍ ቅዱስ ኣብዚ እንታይ ይዛረበና ኣሎ? መንፈስ ቅዱስ ንዓና ዝተዋህበ ምዃኑ ይዛረበና ኣሎ። መንፈስ ቅዱስ፣ ሕጂ መንፈስ ቅዱስ ክበሃል ከሎ ብዙሕ ግዜ ለሚድናዮ ስለ ዝኾና ብመዝሙር ወላ ብስብከታት ወላ ብብዙሕ ነገር መንፈስ ቅዱስ ማለት ብዙሕ ዝርዳእና ኣይመስለንን። ንምንታይ ይመስለኩም? ብዙሕ ንሰብ ብሉይ ኪዳን መንፈስ ቅዱስ ኢልና ተንዛረቦም፣ ዋው፣ መንፈስ ቅዱስ ማለት ምስ ተረድኦም። ንምንታይ ይመስለኩም? ወላ ደልየሞ ሲ ኣይርከብን ነይሩ መንፈስ ቅዱስ። ወላ ጸሚኦሞ፣ ወላ ቀኒኦሞ፣ ወላ ሃረር ኢሎሞ ፈጺሙ ኣይርከብን ነይሩ። መንፈስ ቅዱስ ኣብ መን ጥራሕ እዩ ዝመጽእ ነይሩ መስለኩም? ካህን ተኾንካ ወይ ድማ ንጉስ ተኾንካ ወይ ድማ ነቢይ ተኾንካ ወይ ድማ ንፍሉይ ዝኾነ ዕዮ፣ ንፍሉይ ዝኾነ ዕዮ ዝተመረጽካ ፍልይ ዝበለ እንተለካ እንተዘይኮይኑ፣ እግዚኣብሔር ንፍሉይ ዕዮ ክጥቀመልካ ዝደለየኻ ሰብ እንተዘይኮይኑ ሲ ስቕ ኢሉ ዝመጽእ ኣይነበረን። የሱስ ክርስቶስ ጎይታ እዩ። መንፈስ ቅዱስ ብጣዕሚ እዮም ዝደልይዎ፣ ብጣዕሚ እዮም ዝጸምእዎ፣ ብጣዕሚ እዮም ዝቐንእዎ። ብጣዕሚ ግን መንፈስ ቅዱስ ንዕዮ ጥራሕ እዩ ዝመጽእ። ንዕዮ ጥራሕ ክመጽእ ከሎ ከዓኒ ኣብቶም ክዓየሎም ዝደሊ ጥራሕ እዩ ዝመጽእ። ካህናትን ነገስታትን ነቢያትን ወይ ድማ ብፍሉይ ዕዮ። ስለዚ ከምዚ ስለ ዝነበረ፣ ንዓኣቶም መጽሓፍ ቅዱስ እንታይ ኢሉ? ካብ ሕጂ ንኔው ግን ከምኡ ከም ዘይምዃኑ፣ ካልእ ነገር ክኸውን ምዃኑ ክዛረብ ከሎ እንታይ ኢሉ? መንፈሰይ ኣብ ልዕሊ ኣወዳትኩምን ኣዋልድኩም እንታይ ክገብር ኢሉ? ከፍስስ ኢሉ። በቃ ዓበይቲ፣ I mean፣ ኣጉባዝኩም፣ ኣዋልድኩም ክርእዩ ራእይታት፣ ክሓልሙ፣ ኣረግቶትኩም ድማ ክንበዩ ገለ እንዳበለ ካብቲ መንፈስ ኣምላኽ ዝተላዕለ ብዙሕ ጸጋታት ክግለጽ ምዃኑ ይዛረብ። ኣብ ልዕሊ ኣወዳትኩምን ኣዋልድኩምን ከፍስስ ኢሉ። ሕጂ ኣብ ልዕሊ ኣወዳትን ኣዋልድን ክብል ከሎ ከምኡ ኣይነበረን ማለት እዩ ቀደም። የሱስ ክርስቶስ ጎይታ እዩ። ምናልባት እንተመጺኻ ንፍሉይ ዕዮ፣ ደሓር ድማ ይኸይድ ከኣ። ከምዚታት ዝነበረሉ ህሞት እዩ። ንዓና ግን መጽሓፍ ቅዱስ እንታይ ኢልና? መንፈስ ኣምላኽ ኣባኻትኩም ሓዲሩ ከም ዘሎ ዶ ኣይትፈልጡን ኢኹም ኢልና። ማሕደር መንፈስ ቅዱስ ምዃንኩም ዶ ኣይትፈልጡን ኢኹም እንዳበለ ይዛረበና። መንፈስ ቅዱስ ሕጂ ግን ኣብ መን ሓዲሩ ኣሎ? ኣባና ሓዲሩ ኣሎ። ኢየሱስ ክርስቶስ ጎይታ እዩ። ፍልይ ዘብሎ ነገር እንተሃለወ መንፈስ ቅዱስ ኣባና ሓዲሩ ኣሎ። ክብሪ ንኣምላኽ ይኹን። ኣብ ዝደለኻዮ ሰዓት ድማ ትረኽቦ። መንፈስ ቅዱስ ከም ዝመጽእ እንታይ ዝበሃል ገብረካ፣ ትንክፈካ ገለ ደይኮነሲ ይመልኣና። የሱስ ክርስቶስ ጎይታ እዩ። ኣብ ብሉይ ኪዳን ከምኡ ይነበረ፣ ኣብ ሓድሽ ኪዳን ግን ይመልኣካ። ስም እግዚኣብሔር ይባረኽ። ክሳዕ ምንታይ መስለኩም? ክሳዕ ንስኻ ዝጸማእካዮ፣ ክሳዕ ንስኻ ዝቐናእካዮ፣ ክሳዕ ንስኻ ዝደለኻዮ፣ ክሳዕ እቲ ንስኻ ሃረር ዝበልካዮ፣ ስጋዕ ክንድኡ መሊኡ ክጥቀመልካ ይኽእል እዩ። ስለዚ ኣምላኽ መንፈሱ ሰፊሩ ኣይህብን እዩ ኢልና ኣብ ሓድሽ ኪዳን ክዛረብ ከሎ፣ ከምኡ ድማ ዝጸምአ እንተሎ ይምጻእ እሞ ብኸምኡ እንታይ ይግበር ኢሉ? ይስተ። ሩባታት ማይ ህይወት ድማ ካብ ከብዱ እንታይ ክገብር ኢሉ? ክውሕዝ ኢሉ። እዚ ናይ ሓድሽ ኪዳን እዩ። የሱስ ክርስቶስ ጎይታ እዩ። ስለዚ እዚ ዓይነት ዕድል እዚ ተዋሂቡና ስለ ዘሎ፣ እዚ ዓይነት ኦፖርቹኒቲ ክንጥቀመሉ የድልየና። ንመንፈስ ቅዱስ ኣዚና ክንጸምኦን ክንፈልጦን ክንርድኦን ክንቀርቦን የድልየና። ምኽንያቱ ዕድለኛታት ኢና፣ መንፈስ ቅዱስ ዝወረደሉ ግዜ ስለ ዘለና። ነዚ ግዜ እዚ ክርእዩ ብዙሓት ተመንዮም፣ ብዙሓት ሃረር ኢሎም ሓሊፎም ከይረኸብዎ፣ ንዓና ግን ኣምላኽ ብምሕረቱ ኣብዚ ኣብቂዕና። የሱስ ክርስቶስ ጎይታ እዩ፣ ብረድኤቱን ደገፉን። ስለዚ ነዚ መንፈስ እዚ ከነስተውዕሎን ክንፈልጦን ኣዚና ክንጸምኦን ክንቀርቦን ክንመልኦን የድልየና። ኣምላኽ መንፈሱ ሰፊሩ ኣይህብን እዩ፣ ንሕና ኢና ንሰፍሮ ማለት እዩ። ስለዚ ብዘይልክዕ ኣባና ምእንቲ ክዓዝዝ፣ ብዘይልክዕ ድማ ክንጸምኦ ኸኣ የድልየና። ሓደ ካብቲ ዕይኡ መንፈስ ቅዱስ እንታይ እዩ? ሎማዓንቲ ንምሃሮ፣ መንፈስ ቅዱስ ደጋፊ እዩ። የሱስ ክርስቶስ ጎይታ እዩ። መንፈስ ቅዱስ ናይ ደገፍ መንፈስ እዩ። ነቲ ጎንኹም ዘሎ መንፈስ ቅዱስ ናይ ደገፍ መንፈስ እዩ በልዎ። ዝድግፍ መንፈስ እዩ። የሱስ ክርስቶስ ጎይታ እዩ። ዝሕግዝ መንፈስ፣ ዝድግፍ መንፈስ። ስም እግዚኣብሔር ይባረኽ። ብኹሉ ዝድግፈና፣ ብኹሉ ብትደልዮ ዘበለ፣ ብትጸምኦ ዘበለ፣ ብትደልዮ ደገፍ፣ ብትደልዮ ምርኩስ፣ ብትደልየሉ ዘበለ ምርኩስ ክኸውን፣ ንዓና ደገፍ ክኸውን ዝተዋህበና መንፈስ ቅዱስ ይበሃል። ስለዚ መጽሓፍ ቅዱስ ኣብዚ ክዛረብ ከሎ 14 ኣብዚ ዘንበብክዎ እንታይ ኢሉ መስለኩም? ኣነ ኸኣ ነቦ ክልምኖ እየ እሞ ንሱ ድማ ንዘለኣለም ምሳኻትኩም ዝነብር ካልእ መጸናንዒ ክህበኩም ኢሉ። መጸናንዒ፣ የሱስ ክርስቶስ ጎይታ እዩ። መንፈስ ቅዱስ መጸናንዒ እዩ። ሓደ ካብቲ ዝድግፈሉ መድረኽ ንዓና እንታይ እዩ እንድሕር ደኣ ኢልኩምኒ፣ የጸናንዓና። ማለት ከመይ ማለት ይመስለኩም? ሰብ ከጸናንዓካ እንድሕር ደኣ ኮይኑ እንታይ ዝብለካ? ኣጆኻ፣ ካባይ ሓሊፉ ታይ ክገብረልካ ክእል? ወላ ሓንቲ ክገብር ኣይክእልን። ዓቕሙሳ ድሩት እዩ ሰብ ዓቕሙ። ድሩት እዩ ሰብ ዓቕሙ። ኣጆኻ ጥራሕ እዩ ክብለካ ዝኽእል። ልብኻ ኣትዩ ክፍውስ ኣይክእልን እዩ። ልብኻ ኣትዩ ክቕይር ኣይክእልን እዩ። ውሽጥኻ ኣትዩ ክጽግን ኣይክእልን እዩ። የሱስ ክርስቶስ ጎይታ እዩ። መንፈስ ቅዱስ ግን ውሽጥኻ ኣትዩ ይርድኣልካ። ክብሪ ንኣምላኽ ይኹን። ኣብ ጸበብኦም እንታይ ገበሮ እዩ ድብል? ጸበቦ። ኣብ ጸበብኦም ሲ ጸበቦ ብለና። ኣብቲ ንዕኦም ክጸቦም ከሎ፣ ኣብቲ ንዕኦም ሽግር ድመስል ብዙሕ ከቢብዎም ዝነበረ፣ ኣምላኽ ከኣሲ ኣብቲ ማእከል ጸበብኦም ምስኦም ነይሩ። የሱስ ክርስቶስ ጎይታ እዩ። እንታይ ማለት ይመስለኩም? ኣምላኽ ኣይጸቦን እዩ። ኣምላኽ ኣይጸቦን እዩ። ጸበቦኦም ጸበቦ ክብል ከሎስ ኣምላኽ ተታሒዙ ተኣሲሩ ጸቢብዎ ገለ ማለት ኣይኮነን። ነገር ግን እቲ ፔይን ናታቶምሲ ይርድኦ እዩ። እቲ ናቶም ሽግርሲ ይርድኦ እዩ። የሱስ ክርስቶስ ጎይታ እዩ። እቲ ፔይን፣ እቲ ሽግር፣ እቲ ዝሓልፍዎ፣ እቲ ጸበባሲ ንዕሱ እውን ፊል ይገብሮ እዩ፣ ይርድኦ እዩ። ክብሪ ንኣምላኽ ይኹን። ዝርዳኣልና መንፈስ ቅዱስ ኣለና። ምናልባት ሰብ ነጊርካዮ ክሰምዓካ ይኽእል ይኸውን። ኣትሊስት ገለ ሚእታዊት እውን ክርዳኣልካ ይኽእል ይኸውን። ሙሉእ ብሙሉእ ግና ክርዳኣልካ ዘይክእል ይኸውን እዩ። ምኽንያቱ ኣብቲ ናትካ ፊሊን ክኣቱ ስለ ዘይክእል፣ መንፈስ ቅዱስ ግን ይኣቱ፣ ይርዳኣልካ ድማ። የሱስ ክርስቶስ ጎይታ እዩ። ፕላስ ድማ ሊሚትድ ደለዎ ኣይኮነን። ኣጆኻ ኣጆኻ ኣይኮነን ዝብለካ። የሱስ ክርስቶስ ጎይታ እዩ። ልብኻ ኣትዩ ግን ይጽግነካ። ልብኻ ኣትዩ ግን፣ ውሽጥኻ ኣትዩ ግን፣ ኩሉ ዝተሰባበረ ኣዕጽምትን ካልእን ኣትዩ ጸጊኑ ፈዊሱ ሰብ ገይሩ የቕውም መንፈስ ቅዱስ። ክብሪ ንኣምላኽ ይኹን። እዚ መንፈስ ቅዱስ ይበሃል። ምልኣት ደገፍ ክኾነና ዝኽእል ብንደልዮ ዘበለ መንፈስ ቅዱስ ጥራሕ እዩ። የሱስ ክርስቶስ ጎይታ እዩ። ንምንታይ መስለኩም? ኩሉ ሊሚትድ ኣለዎ። ኩሉ ደረት ኣለዎ። ዕጋበት ክህበካ ኣይክእልን እዩ ኩሉ ነገር። ምልኣት ከምጻልካ ኣይክእልን እዩ ኩሉ ነገር። መንፈስ ቅዱስ ግን ዕጋበትን ምልኣትን ከምጻልካ ይኽእል እዩ። ምኽንያቱ ናይ ውሽጥኻ እቲ ፔይን ይርድኦ ስለ ዝኾነ፣ እቲ ቃንዛ፣ እቲ ሽግር፣ ኩሉ ነገር ዘለኻዮ ይርድኦ ስለ ዝኾነ፣ እትሓልፎ ይርድኦ ስለ ዝኾነ። የሱስ ክርስቶስ ጎይታ እዩ። ስለዚ ሰብ እንድሕር ደኣ ኣማኒ ናብ መንፈስ ቅዱስ ኣእዳዉ ኣልዒሉ፣ እዚ እዩ እቲ ናይ ሓቂ ዝኾነ ዕጋበትን ፈውስን። ስም እግዚኣብሔር ይባረኽ። ካብ መንፈስ ቅዱስ ጥራሕ እዩ ክረኽቦ ዝኽእል። የሱስ ክርስቶስ እንታይ ኢሉ? ኣነ ክልምኖ እየ ነቦ ኢሉ። ኣነ ነቦ እንታይ ክገብሮ እየ ኢሉ? ክልምኖ እየ ኢሉ። የሱስ የማልድ እዩ። ክብሪ ንኣምላኽ ይኹን። ኣነ ነቦ እንታይ ክገብሮ እየ ኢሉ? ክልምኖ እየ ኢሉ። ማለት እንታይ ማለት እዩ? ምስ ከደ፣ ምስ ዓረገ ማለት እዩ። ምስ ዓረገ፣ ሓደ ክልተ ሰለስተ ዝኾና ጥቕስታት ጥራሕ ሒዝና ንዛረብ ዘይኮናሲ፣ መጽሓፍ ቅዱስ ሙሉእ ዝዛረበሉ እዩ። የሱስ ክርስቶስ ምእንታና የማልድ ከም ዘሎ። ስም እግዚኣብሔር ይባረኽ። ሓደ ክልተ ጥቕሲ፣ ኦኬ፣ ከምዚ እንዲ፣ ከምቲ እንዲ ገለ፣ ብክልተ ሰለስተ፣ መጽሓፍ ቅዱስ ሙሉእ ዝምህሮ ነገር እዩ። የሱስ መማለዲ ምዃኑ፣ የሱስ ናህና መማለዲ ምዃኑ፣ የማልደልና ከም ዘሎ ኣብ የማን ኣምላኽ ተቐሚጡ። መጽሓፍ ቅዱስ እንታይ ኢሉ? ገና ከይከደ ከሎሲ፣ ከይዓረገ ከሎ፣ ከይተሰቕለ ከሎ፣ ሓሳረ መከራ ክንዳና ከይጸገበ ከሎስ፣ እንታይ ኢሉ ተዛሪቡ? ክኸይድ እየ፣ ክልምነልኩም እየ ኢሉ። ክልምን ምዃኑ ንሱ፣ ከማልደልና ምዃኑ ኣብዚ ተዛሪቡ። ሓደ ካብቲ ዘማልደልና ነጥቢ ኸዓ እንታይ ኢሉ? ቀልጢፈ መጀመርያ ዝልምነልኩም መንፈስ ቅዱስ። ስም እግዚኣብሔር ይባረኽ። ኣነ እንተኸድኩ እንታይ ይገብረኩም ኢሉ? ይሕሸኩም። ኣነ እንተኸድኩ ይሕሸኩም ኢሉ። ምኽንያቱ ክመጽእ እዩ። ማለት የሱስ ክርስቶስ ኣብዚ ምድሪ እዚ ንምንታይ ይሕሸኩም ኢሉ? መንፈስ ቅዱስ ካብ የሱስ ስለ ዝበልጽ ኣይኮነን። ነገር ግና መለኮታዊ ዝኾነ ኣምላኽ የሱስ፣ መንፈስ ቅዱስን መለኮታዊ ዝኾነ ኣምላኽ እዩ። ነገር ግን እንታይ ይዛረብ ዘሎ? ኣብዚ ምድሪ እዚ ከሎ የሱስ ክርስቶስ ሊሚትድ ነይርዎ። ብስጋ ስለ ዝነበረ፣ ስጋ ለቢሱ ስለ ዝነበረ፣ ኣምላኽነቱ ገዲፉ ከም ሰብ ኮይኑ ኣብዚ ምድሪ እዚ ይመላለስ ስለ ዝነበረ፣ ደረት ነይርዎ፣ ሊሚትድ ነይርዎ። የሱስ ክርስቶስ ጎይታ እዩ። ስለዚ ኣነ እንተኸድኩ ይሕሸኩም ማለት ደረት ብዘይብሉ ምጽንናዕ፣ ደረት ብዘይብሉ፣ ሊሚትድ ብዘይብሉ፣ ሓጽር ብዘይብሉ ደገፍን ምጽንናዕን ክትረኽብሉ እትኽእሉ ኣነ እንተኸድኩ ይሓይሽ ኢሉ። ስም እግዚኣብሔር ይባረኽ። መንፈስ ቅዱስ፣ የሱስ ብመንፈስ ቅዱስ ኣቢሉ ኣብ ማእከልና ኣሎ። የሱስ ብመንፈስ ቅዱስ ኣቢሉ ኣብ ውሽጥና ኣሎ። የሱስ ክርስቶስ ጎይታ እዩ። ነዚ መጽሓፍ ቅዱስና ዝዛረብ ዘሎ። ስለዚ ደረት ብዘይብሉ ምጽንናዕ፣ ደረት ብዘይብሉ ምርኩስ ክኾነልና፣ ደገፍ ክኾነልና፣ ሓገዝ ክኾነልና፣ ኩሉ ብኹሉ ክኾነልና መንፈስ ቅዱስ ምዃኑ እዩ ዝዛረብ ዘሎ መጽሓፍ ቅዱስ ናብ ሰዓት እዚ። የሱስ ክርስቶስ ጎይታ እዩ። ብዙሕ ጥቕሳት መጽሓፍ ቅዱስና ኣሎ ብዛዕባ እዚ ነገር እዚ ዝዛረብ። 14:18 ድማ ኣብኡ ዮሃንስ 14:18 እንታይ ኢሉ ክዛረብ ከሎ፣ ኣነ ዘኽታማት ኮንኩም ኣይሓድገኩምን እየ፣ ናባኻትኩም ክመጽእ እየ። ቁሩብ ግዜ ዓለም ደጊም ኣይክትርእየንን እያ፣ ንስኻትኩም ግና ክትርእዩኒ ኢኹም። ኣነ ህያው እየ እሞ ንስኻትኩም እውን ህያዋን ክትኮኑ ኢኹም። በታ መዓልቲ እቲኣ ኣነ ኣብ ኣቦይ ንስኻትኩም እውን ከኣ ኣባይ ኣነ እውን ኣባኻትኩም ምህላወይ ክትፈልጡ ኢኹም ኢሉ። ኣነስ ኣመን ኣባኻትኩም። ሕጂ እንታይ ዝብል ዘሎ? ዘኽታማት ክትኮኑ እንታይ ይገብረኩም ነ? ኣይሓድጎ። ረድኤት ዘይብሎም፣ ደገፍ ዘይብሎም፣ ደንጋፂ ዘይብሎም፣ ዝርዳኣሎም ዘይብሎም፣ በይኖም ዝኾኑ ገለ ክትኮኑሲ ኣይሓድገኩምን እየ ኢልና፣ ኣይገድፈኩምን እየ ኢልና። የሱስ ክርስቶስ ጎይታ እዩ። ኣነ እንተኸድኩ ይሓይሽ ኢሉስ ነገርካ እንታይ ኢሉ? በይንኹም ክትኮኑ ኸዓስ ኣይሓድገኩምን እየ። ዘኽታማት ክትኮኑ፣ ኣቦ ዘይብሎም፣ ኣደ ዘይብሎም፣ ረዳኢ ዘይብሎም፣ ደጋፊ ዘይብሎም፣ ሓገዝ ዘይብሎም ገለ ክትኮኑ ኸዓሲ ኣይሓድገኩምን እየ። ዝርዳኣልኩም የሱስ ክርስቶስ ጎይታ እዩ። ዝርዳኣልኩም፣ ብኹሉ ድማ ደገፍ ክኾነልኩም ዝኽእል፣ ሓገዝ ክኾነልኩም ዝኽእል መንፈስ ቅዱስ ክሰደልኩም እየ እዩ ዝብለና ዘሎ። የሱስ ክርስቶስ ጎይታ እዩ። ኣሽዑ በታ መዓልቲ እቲኣ ኢሉ፣ ኣነ ኣባኻትኩም ከም ዘለኹ፣ ኣቦ እውን ኣባይ ከም ዘሎ፣ እዚ ኩሉ ነገር ክትፈልጡ ኢኹም፣ ኣነ እውን ኣባኻትኩም ከም ዘለኹ ኢሉ። ስለዚ ኣባና ዝህሉ መዓስ እዩ? ብመንፈስ ቅዱስ ኣቢሉ እዩ ማለት እዩ። የሱስ ክርስቶስ ጎይታ እዩ። ስለዚ ኣብ ሰዓት መጽሓፍ ቅዱስ እንታይ ዝብል ዘሎ? ኣነ ዘኽታማት ኮይንኩም በይንኹም ኣይሓድገኩምን እየ፣ ናባኻትኩም ክመጽእ እየ ኢሉ። ማለት ብመንፈስ ቅዱስ ኣቢሉ፣ መንፈስ ቅዱስ ክሰደልና ምዃኑ ብመንፈስ ቅዱስ ኣቢሉ እውን ኣባና ከም ዝህሉን ኣባና ከም ዝሓድርን እዩ ዝዛረብ ዘሎ። ኢየሱስ ክርስቶስ ጎይታ እዩ። ዘኽታም ክትከውን ኣይሓደገካን ጎይታ በሉ ነቲ ጎንኹም ዘሎ። ኢየሱስ ክርስቶስ ጎይታ እዩ። ዘኽታማት ክንከውን ኣይሓድገ። ሓደ ሓዊ ብቐዳማይ እንታይ ኢልንሲ፣ ክስታ ሓውናስ ጎይታ ተቐቢሉ ኢልኒ። ክብሪ ንኣምላኽ ኢልዮስ። ድሕሪኡ፣ በሉ ትግደፉና፣ ካብ ሕጂ እኒው ዳ ዕርኽቱና ንስኻትኩም ኢኹም፣ ምኽንያቱ ዕርኽቱና ገዲፎምና እዮም ገለ ኢልዎ ማለት እዩ፣ ጎይታ ስለ ዝተቐበለ። ስለዚ፣ ብዙሕ ክገድፈካ ክእል እዩ፣ ብዙሕ ክጠልመካ ክእል እዩ። ምኽንያቱ ናይ ጎይታ ስለ ዝኾንካ፣ መጽሓፍ ቅዱስ ባዕሉ እቶም ቤተሰቡ እንታይ ክኾኑ እዮም ኢልና ንሰብ? ጸላእቱ ክኾኑ እዮም። እቶም ቤተሰቡ ባዕሎም፣ እቶም ቤተሰቡ፣ እቶም ቀረባኻ ገለ ዝበሃሉስ እሳቶም ጸላእቱ ክኾኑ እዮም ኢልና። የሱስ ክርስቶስ ጎይታ እዩ። ነገር ግን ዘኽታማት ክትኮኑ በይንኹም እንታይ ይገብረኩምን እየ? ኣይሓድገኩምን እየ ኢልና። የሱስ ክርስቶስ ጎይታ እዩ። ኩሉ ክጸልኣካ ክእል እዩ። ኩሉ ክገድፈካ ክእል እዩ። ኩሉ ክጥንጥነካ ይኽእል እዩ፣ ናይ ጎይታ ስለ ዝኾንካ። ነገር ግን ካብ ኩሎም ዝበልጽ መንፈስ ቅዱስ ዝበሃል ኣሎካ። የሱስ ክርስቶስ ጎይታ እዩ። ኣሜን። እግዚኣብሔር ክብሪ እምበር። ሃሌሉያ። የሱስ ክርስቶስ ጎይታ እዩ። ኩሉ ወላ ክገድፈና ፈጺሙ ዘይገድፈና፣ ኩሉ ክጥንጥነና ፈጺሙ ዘይጥንጥነና መንፈስ ቅዱስ ዝበሃል ኣሎ ኣብ ማእከልና። የሱስ ክርስቶስ ጎይታ እዩ። ሰብ ነዚ መንፈስ እዚ እዩ ክነቅሕ ዘለዎ። እንድሕር ዳ ኣብ ዙርያኻ ዘሎ ጠሚትካ ተስፋ ክትቆርጽ ትኽእል ኢኻ። ንቕድሚት ክትስጉም ዘይትኽእል ኢኻ። ንድሕሪት ጥራሕ ክትብል ኢኻ። ክትሕለል ኢኻ፣ ክትደክም ኢኻ። ግን መንፈስ ቅዱስ እንድሕር ዳ መሊእካ ግን ሎሚ ኣለኻ፣ ጽባሕ ድማ ክትህሉ ኢኻ። ስም እግዚኣብሔር ይባረኽ። ንምንታይ መስለኩም? መንፈስ ቅዱስ ሓይሊ ዝኾነና፣ ምጽንናዕ ዝኾነና፣ ደገፍ ዝኾነና፣ ኩሉ ብኹሉ ዝኾነና፣ ዝርዳኣልና ናህና ዘበለ ብንሓልፎ ኩሉ መንፈስ ቅዱስ ዝበሃል ስለ ዘለና። የሱስ ክርስቶስ እንታይ ኢሉ? መንፈስ ቅዱስ ኣብ ልዕለይ እዩ። የሱስ ክርስቶስ ጎይታ እዩ። መንፈስ ቅዱስ ኣብ ምንታይ ኢሉ? መንፈስ ቅዱስ ኣብ ልዕለይ እዩ። ንስቡራት ልቢ እንታይ ክገብር? ክዝንን ምእንቲ። የሱስ ክርስቶስ ጎይታ እዩ። መንፈስ ቅዱስ ናይ ምዝናን፣ ናይ ምድጋፍ መንፈስ እዩ መንፈስ ቅዱስ። ስለዚ ንስቡራት ልቢ ዘበሉ ምእንቲ ክጽግን፣ ምእንቲ ክዝንንሲ መንፈስ እግዚኣብሔር እንታይ ገይርኒ እዩ? ቀቢእኒ እዩ ኢሉ። የሱስ ክርስቶስ ጎይታ እዩ። መንፈስ ቅዱስ ናይ ምዝናን መንፈስ እዩ። መንፈስ ቅዱስ ናይ ምድጋፍ መንፈስ እዩ። መንፈስ ቅዱስ ናይ ምክርታፍ መንፈስ ኣይኮነን። ከምዚ ገላ እዩ። መንፈስ ቅዱስ ናይ ምዝናን፣ ከመይ ጌርካ ትሓዊ፣ ከመይ ጌርካ ትጥዒ፣ ከመይ ጌርካ ደው ትብል፣ ከመይ ኢልካ ትመላለስ፣ ከመይ ኢልካ ስትሮንግ ትኸውን፣ መንፈስ ቅዱስ ነዚ እዩ ዝመጽእ ኣባኻ። የሱስ ክርስቶስ ጎይታ እዩ። መንፈስ ቅዱስ መንፈስ ደገፍ እዩ። የሱስ ክርስቶስ መንፈስ ቅዱስ ኣብ ልዕለይ እዩ ክብል ከሎሲ ሽዑ እንታይ ኢሉ? እቲ መንፈስ እንታይ እዩ ክገብር ዝመጽእ? ንስቡራት ልቢ ዘበሉ ምእንቲ ክዝንን፣ ደገፍ ኮይኑ ክግለጽ ምእንቲ፣ ሓገዝ ኮይኑ ክግለጽ፣ ምርኩስ ንዘይብሎም ምርኩስ ኮይኑ ክግለጽ ምእንቲ። ሓለፋ ኩሉ ኣሕዋተይ፣ እዚ መንፈስ እዚ እዩ ዘድልየና። ኣብ ህይወት ደገፍ ትደልዩ ኣለኹም? መንፈስ ቅዱስ ጸውዕዎ። ደገፍ ንደሊ ኣለና፣ ሓገዝ ንደሊ ኣለና። ኩሉ ብኹሉ ክኸውን ይኽእል እዩ። የብለይን ወዲኤ እንድየ፣ ቁሩብ እሞ ቢዚ እንድየ ኮይነ ዝብል መንፈስ ኣይኮነን መንፈስ ቅዱስ። ስም እግዚኣብሔር ይባረኽ። ኣብ ዝደለኻዮ ሰዓት፣ ኣብ ዝደለኻዮ ቦታ፣ ብዝደለኻዮ ኩነት ክርከበልካ ዝኽእል ህያው መንፈስ እዩ መንፈስ ቅዱስ። ስም እግዚኣብሔር ይባረኽ። የሱስ ክርስቶስ ሓደ ግዜ ከምዚ ኢልዎም ንሃዋርያት፣ ናብ ዋዕላ ምስ ወሰዱኹምሲ እንታይ ኢልኩም ከም ትዛረቡ እንታይ ትግበሩ ኢልዎም? ኣይትጨነቑ። ኣብ ዋዕላ ምስ ወሰዱኹም ክፈርዱኹም ኢሎምሲ እንታይ ኢልኩም ከም ትዛረቡ፣ እንታይ ኢልኩም ከም ትምልሱ፣ እንታይ ከም ትገብሩስ ኣይትጨነቑ ኢሉ። ኣይትጨነቑ፣ ነቲ መንፈስ ጥራሕ ኣስተውዕልዎ ኢሉ። የሱስ ክርስቶስ ጎይታ እዩ። ንምንታይ? መንፈስ ኣቦኹም እዩ ኣባኹም ኮይኑ እንታይ ዝገብር? ዝዛረብ። መንፈስ ኣቦኹም እዩ ኣባኹም ኮይኑ ዝዛረብ ኢሉ። ነቲ መንፈስ ጥራሕ ኣስተውዕልዎ። ነቲ መንፈስ ጥራሕ ደረት ኣይትግበርሉ፣ ኣይትዕፀውዎ፣ ኣይትእሰርዎ። መንፈስ ቅዱስ ኣባኹም ብኣኹም ክሰርሕ ኦፖን ኩኑሉ ንመንፈስ ቅዱስ። ድለይዎ፣ ጽምዎ፣ ቅንዎ። መንፈስ ኣቦኹም እዩ ብኣኹም ገይሩ እንታይ ዝገብር? ዝዛረብ። ብኣኹም ገይሩ ዝዛረብ። እንታይ ገለ ሽግር ምስ ረኸበኩም፣ ኣብ ገለ ምስ ኣተኹምሲ ኣይትጨነቑ፣ ኣይትጨነቑ። ሓንቲ ጥራሕ ኣስተውዕሉ፣ ነቲ መንፈስ ጥራሕ ኣስተውዕልዎ፣ ነቲ መንፈስ ጥራሕ ድለይዎ። ምኽንያቱ ንሱ እንታይ ኣለዎ? ነቲ ጎንኹም ዘሎ መንፈስ ቅዱስ መፍትሕ ኣለዎ በሎ። ኣርጉድ ኣቢልኩም፣ ጽቡቅ ጌርኩም፣ ከም ዝፍለጦ ጌርኩም። የሱስ ክርስቶስ ጎይታ እዩ። መንፈስ ቅዱስ መፍትሕ ኣለዎ። የሱስ ክርስቶስ ጎይታ እዩ። ስለዚ እንታይ ኢሉ? ክትጭነቑ ከለኹምሲ ከመይ ገይረ ገለ መለ ኢልኩም ብዙሕ ኣይትጨነቑ። ዘጨንቕ ኩነታት ክፍጠር ከሎ ወይ ድማ ክረኽበኩም ከሎ፣ ነቲ መንፈስ ግን፣ መንፈስ ንሱ እዩ ዝዛረብ ኣባኻትኩም ኮይኑ። ኣፍ ድኾነኩም፣ ቃል ድኾነኩም፣ ኩሉ ክኾነልኩም ዝኽእል እቲ መንፈስ እዩ ኢልና። ስለዚ ነዚ መንፈስ እዚ ከነስተውዕሎ ኣብ ህይወት ሓለፋ ኩሉ የድልየና። ኣንደልሃጽኩ ምስ በልኩስ ኢሉ፣ ጸጋኻ እንታይ ገበረኒ ኢሉ? ደገፈኒ ኢሉ። የሱስ ክርስቶስ ጎይታ እዩ። ኣንደልሃጽኩ ምስ በልኩ፣ ከድኩ ምስ በልኩ፣ ሸተት ኢለ ሕጅስ በቃ ገለ ምስ በልኩስ፣ ጸጋኻ ግን እንታይ ገይርኒ ኢሉ? ደጊፍኒ። መንፈስ ቅዱስ መንፈስ ደገፍ እዩ። ስም እግዚኣብሔር ይባረኽ። ኣብ ህይወት ደገፍ ብንደልየሉ ብኹሉ ክንዲ ኣቦን ኣደን ዝኸውን፣ ክንዲ ሓውን ሓፍትን ዝኸውን፣ ክንዲ መሓዛን ዓርክን ዝኸውን፣ ኩሉ ብኹሉ ክኸውን ዝኽእል መንፈስ ቅዱስ ይበሃል። ውሽጢ ኣትዩ ዕጋበት ክህብ ዝኽእል፣ ሰላም ክህብ ዝኽእል፣ ምሕዳስ ክገብር ዝኽእል መንፈስ ቅዱስ ይበሃል። መንፈስ ቅዱስ ህያው እዩ በሉ ነቲ ጎንኹም ዘሎ። ስም እግዚኣብሔር ይባረኽ። መንፈስ ቅዱስ ሓለፋ ኩሉ ክድለይ ዘለዎ፣ ክጽማእ ዘለዎ፣ ክቕናእ ዘለዎ፣ ሃረር ክበሃል ዘለዎ ህያው ዝኾነ መንፈስ እዩ መንፈስ ቅዱስ። ምኽንያቱ ብኹሉ ደገፍና ንዓና መን እዩ? መንፈስ ቅዱስ። ኩሉ ደረት፣ ገንዘብ ወላ ተኾነ ዝሃለዎ ተሃለወካ ደረት ኣለዎ። ኩሉ ደረት ኣለዎ። ኩሉ ደረት ኣለዎ። ደረት ዘይብሉ ኩሉ ብኩሉ ክኾነልና ዝኽእል ግን መንፈስ ቅዱስ ይበሃል። ንሃዋርያት ኣገልገልቲ ዝገበሮም፣ ኩሉ ብኩሉ ክኾኑ ዝገበሮም መን ይበሃል? መንፈስ ቅዱስ ይበሃል። ካልኦት ኣይኮኑን። እቶም ተዓጽዮም ዝነበሩ ፈራሃት ገለ ንሳቶም እዮም። ግን እንታይ ገይርዎም? ኣገልገልቲ ንምድሪ ዝመልኡ ካልኦት ሰባት ክኾኑ ገይርዎም። ንጳውሎስ ኣብ ማእከል ቤት ማእሰርቲ ኮይኑ፣ መፍትሒ ዘይብሉ ዝመስል ኩነታት ኣብኡ ተዓጽዩ ከሎ ብሓጎስ ዝመልኦ መን ይበሃል መስለኩም? መንፈስ ቅዱስ ይበሃል። ብጎይታ እንታይ ግበሩ ኢሉ? ተሓጎሱ። ደጊመ ኸኣ እንታይ ይብለኩም ኣለኹ? ተሓጎሱ እብለኩም ኣለኹ ኢሉ። የሱስ ክርስቶስ ጎይታ እዩ። ኣብ ፊልጵ ጥራሕሲ 16 ግዜ፣ ንሰብ ፊልጵ ጥራሕ ብሓንቲ፣ እታ ደብዳቤ ብሓንቲ ጥራሕሲ 16 ግዜ ተሓጎሱ ወይ ድማ ሓጎስ ዝብል ደጋጊሙ ጠቒስዎ። ማዕረ ክንደይ ሓጎስ ነይርዎ? እንታይ ስለ ዝረኸበ እዩ? እንታይ ስለ ዝረኸበ? እንታይ ስለ ዘለዎ? ከመይ ስለ ዝኾነ? ኩሉ ስለ ዝሰለጠሉ፣ ስለ ዝቐንዓሉ፣ በዝን በትን ስለ ዝኸበቦ ነገራት ጸጽቡቑ በዚ ገለ፣ ነው ኣይኮነን። የሱስ ክርስቶስ ጎይታ እዩ። መንፈስ ቅዱስ ስለ ዝመልኦ እዩ። የሱስ ክርስቶስ ጎይታ እዩ። ኣይትጨነቑ ኢልና መጽሓፍ ቅዱስ። ኣይትጨነቑ፣ ኣይትጨነቑ። እንታይ ከም ትገብሩ፣ እንታይ ከም ትዛረቡ፣ ከመይ ክኸውን እዩ ገለ ኣይትጨነቑ ኢሉ። መንፈስ ኣቦኹም እዩ ዝዛረብ ኣባኻትኩም ኮይኑ። ስለዚ መንፈስ ኣምላኽ ስለ ዝነበሮ፣ መንፈስ ቅዱስ ስለ ዝመልኦ፣ ጳውሎስ እንታይ ኢሉ? ብጎይታ ተሓጎሱ። ደጊመ ኸኣ እንታይ ይብለኩም ኣለኹ? ተሓጎሱ እንዳበለ ይጽሕፍ ነይሩ። ነቶም ኣብ ደገ ዘለውስ የጸናንዕ ነይሩ። ነቶም ኣብ ተፈቲሖም ኣለዉ ዝበሃሉ ዝነበሩስ ንዓቶም የጸናንዕ፣ ንዓቶም ይሕግዝ። ኣኺሉ ንዕኡስ ንኻልኦት ከም ዝኸውን ገይርዎ። መን ይበሃል እዚ መስለኩም? መንፈስ ቅዱስ ይበሃል። የሱስ ክርስቶስ ጎይታ እዩ። ሓለፋ ኩሉ ኣብ ህይወት ከነስተውዕሎ ዘለና መንፈስ ቅዱስ እዩ ኣሕዋተይ። ኩሉ ተለካ መንፈስ ቅዱስ እንድሕር ዳ ኣብ ህይወት መንፈስ እንድሕር ዳ ኣጥፊእካ እቲ ዝኸፍአ ነገር እዩ ኣብ ህይወት። እቲ ዝኸፍአ፣ እቲ ዝኸፍአ። ምኽንያቱ ዕጋበት ዝበሃል የብልካን መንፈስ ተጥፊእካ። ብኹሉ መጭበርበሪ ኢኻ ትኸውን። ብኹሉ ወላ ሓንቲ መትሓዚ ዝበሃል ዘይብልካ ኢኻ ትኸውን። ወላ ንህይወትካ ንስኻስ ክትርዳእ ኣይትኽእልን ኢኻ። ንስኻ ንህይወትካስ እንታይ ትኸውን ከም ዘለኻሲ ኣይርዳእካን እዩ። እንታይ ትኸውን ከም ዘለኻ ኣብይኒ እንዲ ኢኻ ትብል። በቃ ትጋገ ከም ዘለኹ እኮ ርዳእኒ ኣሎ፣ ግን ኣቢኒ እንድዩ። እወ፣ ሓገዝ ዝኾነካ መንፈስ ቅዱስ ይበሃል። በቲ ሓይሊ ዝህበኒ ንኹሉ ክእሎ ኢሉ መጽሓፍ ቅዱስና። ሓደ ግዜ ኣብ ዶክመንት ዝኾነ ናይ ኣሜሪካ ይርኢ ነይረሲ፣ ኣብዚ ዓመት ኢሎም ዓመታዊ ዝኾነ የቕርብዎ ነይሮምሲ፣ ኣብዚ ዓመት ዝተጨነቑ ሰባት ክንድዚ ኢሎምሲ ብዙሓት ይገልጽዎም ነይሮም ማለት እዮም። ካብቶም ዝተጨነቑ ፍሉያት ኢሎም ጠቕስዎም ዝነበሩ ናይ ሓንቲ ምስ ኣዲኣ ተባኢሳ ስጋዕ ኮርት ክብድ ዝበለ ነገራት ገይሮም ወሲዶሞ ገለ ኢሎም ዝዛረብሉ ዝነበሩስ ብምንታይ ተባኢሶም መስለኩም? ምስ ኣዲኣ ብኸመይ ተባኢሶም? ተባኢሳ፣ ኣዲኣ ቁርሲ ቀሪባትላ ንግሆ። ንግሆ ቁርሲ ቀሪባትላ ሰሪሓትላ። ሽዑ ከተቐምጦ ከላ እቲ ማንካስ ኣብቲ ጣውላስ ከምዚ ቁሩብ ጥውይ ኣቢላታ መስለኒ። ንምንታይ እዛ ማንካሲ ከምዚ ጌርኪ ትጠውያ? ከምዚ ጌርኪ ኮፍ ደይ ተብልያ ኢላስ ነዲኣ ተቋየቓታ። ኣብ ዓቢ ዝኾነ ባእስን ዘየድሊ ነገራትን በጺሐን። መጀመርተአን ግን እንታይ ነይሩ? እታ ዝሰርሐትላ ቁርሲ ከመይ ጌራ ቀሪባትላ ከይኣክል እዚ ኩሉ እንታይ ዝበሃልሲ ማንካ ናብዚ ዘየቢልክያ ንምንታይ ናብዚ ቤልክያ? ማንካ ኣይኮነን ኣባኢስወን። እንታይ ገርመኩም? ስትረስ ገለ ጭንቀት እዩ ኣባኢስወን። ጭንቀት እዩ ደኣ ናብ ከምዚ ነገር እዚ ኣድሂቦን እምበር ማንካሲ ወላ ተትወድቕ ካልእ ዒላ ሓጺባ ትበልዓላ። የሱስ ክርስቶስ ጎይታ እዩ። ሰብ ጭንቀት እንድሕር ሃልይዎ፣ ስትረስ ሃልይዎ ግን ማንካ ናብዚ ኮይና፣ ካራ ኸኣ ናብዚ ተዓጺፋ፣ እዚኣ ኸኣ ከምዚ ኮይና፣ እቲኣ በቃ ዕጋበት ዝበሃል የለን። ስትረስ እንድሕር ሃልይዎ ዕጋበት ዝበሃል የለን። ብኹሉ ኮምፕሌን ጥራሕ፣ ብኹሉ ምጉርምራም ጥራሕ፣ ብኹሉ ከምዝን ከምትን ጥራሕ። ንምንታይ መስለኩም? መንፈስ እንድሕር ዳ ኣጥፊእካ ከምኡ ኢኻ ትኸውን። መንፈስ እንድሕር ዳ ደይመሊእካ ብኻልእ ስትረስ ገለ ሕዘካ እሞ ሽዑ ብኹሉ መጉረምረሚ ትኸውን። ስለ ዘይብልካ ዘይኮነሲ መንፈስ ቅዱስ ዝበሃል ኣጥፊእካ ስለ ዘለኻ። መንፈስ ቅዱስ ጥራሕ እዩ ንሰብ ዕጋበት ክኾነ ዝኽእል ብሩኻት። መንፈስ ቅዱስ ጥራሕ እዩ ንሰብ ሰላምን እፎይታን ምርኩስን ክኾነ ዝኽእል። ኣሜን ዶ ብሩኻት? ንጎይታ ክብሪ። ኣሜን። ስም እግዚኣብሔር ይባረኽ። እንተዘይኮይኑ ብኹሉ እንታይ ዝኸውን መስለኩም? ብኹሉ መጉረምረሚ እዩ ዝኸውን ሰብ። ወላ ንህይወትካ እኮ ኢኻ ንስኻ እንዳተረዳእካ ገለ ትኸውን ከም ዘለኻ እንዳተረዳእካስ ንህይወትካስ ከተዕሪ ዘይትኽእል፣ ከተስተኻኽል ደይትኽእል፣ ወይ ድማ ገለ ክትጽግን ደይትኽእል ኢኻ ትኸውን። እንታይ ትኸውን ከም ዘለኻሲ ወላ ንህይወትካ ንስኻስ ጭንቕ ይብለካ። ንምንታይ መስለኩም? መንፈስ ቅዱስ፣ መንፈስ ቅዱስ ጥራሕ ደገፍ ክኸውን ዝኽእል፣ መንፈስ ቅዱስ ጥራሕ ሓገዝ ክኾነና ዝኽእል። ብሓይሉን ብኽእለቱን ዝበርትዐ ማንም የብልናን። የሱስ ክርስቶስ ጎይታ እዩ። እቲ ናይ ኣምላኽ ሰብ ፈጺሙ ተዳልዩ ፍጹም ምእንቲ ክኸውንሲ መንፈስ ኣምላኽ ዝነፈሶ ኢልና። መንፈስ ኣምላኽ ዝነፈሶ፣ መንፈስ ዘለዎ ጽሑፍ የድልዮ። መንፈስ የሱስ ክርስቶስ ጎይታ እዩ። ነቲ መንፈስ ከተስተውዕሎ ከለኻ፣ መንፈስ ቅዱስ ቻርጅ ክገብረካ ከሎ፣ ሽዑ ኢኻ ትኸውን። የሱስ ክርስቶስ ጎይታ እዩ። ብንደልዮ ዘበለ ደገፍ ኮይኑ ክርከበልና ዝኽእል መንፈስ ቅዱስ ይበሃል። መንፈስ ኣምላኽ ወረዶ እሞ ኢልና ንሲምሶም። መንፈስ ኣምላኽ ወሪድዎ። ንማሕስእ ከም ዝሰላልዕ ድማ ነቲ ኣንበሳ እንታይ ገበሮ ብለና? ሰላልዖ ብለና። ንኣንበሳ እኮ እዩ ሰላሊዕዎ። ከምዚ ኸማና ሰብ እዩ፣ ካልእ ኣይኮነን። ገለ ብሓፂን ተሰርሐ ሰብ ኣይነበረን። ነገር ግን እንታይ መስለኩም? መንፈስ ኣምላኽ ግን ወሪድዎ። መንፈስ ኣምላኽ ወረዶ እሞ ኢልና መጽሓፍ ቅዱስ። ነቲ ኣንበሳሲ ከምዚ ንማሕስእ በቃ ኣዝዩ ፈኺሱሉ እቲ ኣንበሳ፣ ኣዝዩ ቀሊሉሉ እቲ ኣንበሳ፣ ብትኽ ብትኽ ኣቢልዎ። ንምንታይ? ዘሐይሎ መንፈስ፣ ዘበርትዖ መንፈስ፣ ካልእ ሰብ ዝገብሮ መንፈስ ስለ ዝነበሮ፣ ስለ ዝመልኦ። የሱስ ክርስቶስ ጎይታ እዩ። ንዓና እውን ሎሚ ዘድልየና እንተሃለወ እዚ መንፈስ እዚ እዩ ኣሕዋተይ። እዚ መንፈስ እዚ ንዓና እውን የድልየና። የሱስ ክርስቶስ ጎይታ እዩ። ኣብ ህይወት ከነስተውዕሎ ዘለና በቃ ኣይትጨነቑ ኢልና ጎይታ። ኣይትጨነቑ፣ ኣይትጨነቑ። ወላ ሓዘን ተመፀ፣ ወላ ገለ ተመፀ፣ ዘጸናንዕ ኣሎ፣ ናብ ኩሉ ሓቂ ዘብጽሕ ኣሎ። ኩሉን ብኩሉን ክኾነና ዝኽእል መንፈስ ቅዱስ ዝበሃል ኣሎና። የሱስ ክርስቶስ ጎይታ እዩ። ነዚ መንፈስ እዚ ግን ኣስተውዕልዎ ኢልና። ስም እግዚኣብሔር ይባረኽ። ስለዚ መጽሓፍ ቅዱስ እንታይ ይዛረበና እንድሕር ዳ ኢልና፣ ካልኦት ዝገብረና መንፈስ ቅዱስ ይበሃል። ናይ ብሓቂ ብኹሉ ደገፍ ክኾነና ዝኽእል፣ ብኹሉ ሓገዝ ክኾነና ዝኽእል መንፈስ ቅዱስ ይበሃል። ሓለፋ ኩሉ ክንጸሞን ክንቀንኦን ዝግባኣና፣ ኣብ ህይወት ከነቐድሞ ዝግባኣና መንፈስ ቅዱስ ይበሃል። መንፈስ ቅዱስ፣ ብምርዳእ መንፈስ ቅዱስ እታ ማሕበር ትዓቢ ነበረት እዩ ዝብለና። ነዚ መንፈስ እዚ ኣብ ህይወት ሓለፋ ኩሉ ቀዳምነት ክንህቦ የድልየና። ናይ ግድን፣ ናይ ግድን። መንፈስ እንድሕር ዳ ኣጥፊእካ ህይወት ስትራግል ይኾነካ። ክርስትና ስትራግል፣ ኩሉ ስትራግል፣ በቃ ኣዝዩ ከቢድ፣ ክርስትና ፈጺሙ ዘይከኣል፣ ዓቕበት ዝኾነ፣ ንጎይታ ምስዓብ፣ ናይ ጎይታ ምዃን ዓቕበት ኮይኑ ይርዳእካ። ዓቕበት ኣይኮነን፣ ግን ብመንፈስ ቅዱስ እዩ ዝከኣል። የሱስ ክርስቶስ ጎይታ እዩ። መንፈስ ቅዱስ እዩ ዘኽእለና፣ ንጎይታ ክንስዕብ ዝገብረና፣ ንጎይታ ዝኾኑ ሰባት ዝገብረና መንፈስ ቅዱስ ይበሃል። ስለዚ ነዚ መንፈስ እዚ ኢና ሓለፋ ኩሉ ክንጸምኦ ኩሉ ሳዕ ዝግብኣና። እስጢፋኖስ ዝብለና መጽሓፍ ቅዱስ ብዳርባ እምኒ ገይሮም ጨፍጪፎም ቀቲሎሞ። ብዳርባ እምኒ። ምኽንያቱ ኣዝዮም ተቖጢዖሞ ስለ ዝነበሩ ስኖም ሓርቆሙሉ ብለና። ዓይኖም ዓሚቶም በቃ፣ ንኸይርእይዎ ምእንቲ ከይሰምዑ ናቱ ነገር ገለ ፔይን እሞ ደሓር ከይድንግጹሉ ምእንቲ ስኖም እንዳሓርቀሙ ብዳርባ እምኒ ገይሮም ቀተልዎ ብለና። ክቐትልዎ ከለዉ ግን እንታይ ኢሉ? ኣቦ ዝገብሮ ዘለዉ ኣይፈልጡን እዮም እሞ እንታይ ግበረሎም ኢሉ? ይቕረ በለሎም ኢሉ። ይቕረ በለሎም ኢሉ። ሕጂ ብዳርባ እምኒ እዩ ዝቕተል ዘሎ፣ ይመውት እዩ ዘሎ። የሱስ ክርስቶስ ጎይታ እዩ። ሓው ናይ ብሓቂ እንድሕር ደኣ ክትሓስብ ጀሚርካ፣ ኣብቲ ናቱ ቃንዛ እንድሕር ደኣ ንህይወትካ ኣቲኻያ፣ በዚ ዓጽሙ እንዳሰበርዎ፣ በዚ ድጉ እንዳበልዎ፣ በዚ ደም ጥብጥብ እንዳበለ ገለሲ፣ ኣደይ ኣደይ ምበልኩም ነርኩም። የሱስ ክርስቶስ ጎይታ እዩ። እንታይ ምበልና ንኸውን? ገሊኡ ኣቦየ ኣቦየ፣ ኦኬ። ገሊኡ ኸ ኣደይ ኣደይ። የሱስ ክርስቶስ ጎይታ እዩ። ረይዎ፣ ወላ ገለ፣ ወላ ኣቦ ዝገብርዎ ዘለዉ ስሊኦም እኮ ድጽሊ ዘሎ። ስለቶም ዓጻጽምቱ ድሰብሩ ዘለዉ፣ ደሙ ደፍስሱ ዘለዉ፣ ዝቐትልዎ ዘለዉ፣ ፈጺሞም ጨኪኖም ዘለዉ ሲ፣ ገለ እውን ገለ ክብል ክፍትን ሲ፣ ገለ ወይ ገለ ኣይፈተን። እንታይ ደኣ? ኦ ጎይታ፣ ምሕረት ግበረሎም ክብል ከሎ ግን ንሪኦ። ሓው ከመይ ገይሩ ክኢልዎ እዚ? ልክዕ ከምቲ ናይ የሱስ ክርስቶስ ዝበለ ህይወት። የሱስ ክስቀል ከሎ እንታይ ኢሉ? ኣቦ ዝገብሮ ዘለዉ እንታይ ይገብሩን እዮም? ኣይፈልጡን እዮም እሞ ምሕረት ግበረሎም ኢሉ። ልክዕ ከምቲ ናይ የሱስ ክርስቶስ ዝበለ ህይወት፣ ከምኡ ዘለዎ ህይወት ሰብ ኮይኑ እስጢፋኖስ። ከመይ ገይሩ? መንፈስ ዝመልኦ ሰብኣይ ነበረ ብለና መጽሓፍ ቅዱስ። ስቲል ክምረጽ ከሎ ካብ መጀመርያ ካብቶም ዲያቆናት መንፈስ ዝመልኦም ሰባት ኢሉ መጽሓፍ ቅዱስ። መንፈስ ዝመልኦም ሰባት ካብ መጀመርቱ መንፈስ ቅዱስ ዝመልኦ ሰብኣይ እዩ ነይሩ። መንፈስ ቅዱስ ኣብ ህይወቱ ዘስተውዕል ሰብኣይ እዩ ነይሩ። ስለዚ መንፈስ ቅዱስ፣ ደሓር ድማ መንፈስ ቅዱስ መሊእዎ ኸዓ ከምዚ ኢሉ ተዛረቦም እብለና። ኩሉ ዝዛረቦ ዝነበረ መንፈስ ቅዱስ መሊእዎ ብመንፈስ እዩ ዝዛረቦም ነይሩ። መንፈስ እዩ ነይርዎ። የሱስ ክርስቶስ ጎይታ እዩ። ሓፂን ዝኾነ ስጋ ኣይኮነን ነይርዎ፣ ወይ ዕንጨይቲ ወይ እምኒ ኣይኮነን ነይርዎ። ከምዚ ኸማይን ከማኹም ዝበለ ስጋ እዩ ለቢሱ ነይሩ። ግን እንታይ ነይርዎ? መንፈስ ቅዱስ መሊእዎ ነይሩ። የሱስ ክርስቶስ ጎይታ እዩ። ስለዚ ከምቲ ናይ የሱስ ክርስቶስ ዝበለ ህይወት ከምኡ ክነብር፣ ወላ ኣብ ግዜ ሞቱ ልክዕ ከምቲ ናይ የሱስ ክርስቶስ ዝበለ ህይወት ከምኡ ክነብር ክኢሉ። ብመን? ብመንፈስ ቅዱስ። ስም እግዚኣብሔር ይባረኽ። ብመንፈስ ቅዱስ እዩ። መንፈስ ቅዱስ እዩ ዝድግፈና። የሱስ ክርስቶስ ጎይታ እዩ። እቲ ንክርስቶስ ካብ ምዉታት ዘተንስአ መንፈስ ይብለና። ንዓኻትኩም ድማ እንታይ ክገብሮ? ነቲ መዋቲ ስጋኹም እንታይ ክገብሮ ይብለና? ህያው ክገብሮ ይብለና። ህያዋን ዝገብረና ብኹሉ መንፈስ ቅዱስ እዩ። ብሩኻት፣ ብኹሉ ደገፍና ኮይኑ ዝግለጽ፣ ሓገዝና ኮይኑ ዝግለጽ፣ ኩሉ ብኹሉ ዝኾነልና መንፈስ ቅዱስ እዩ። የሱስ ክርስቶስ ጎይታ እዩ። ካልእ ብገዛእ ርእሱ ዝብርትዕን ብገዛእ ርእሱ ዝሕይልን ወላ ሓደ የብልናን። መንፈስ ቅዱስ እዩ ዘበርትዓናን ዝሕይለናን። ደጋፊ የሱስ መንፈስ ቅዱስ ኣሎና። ክብሪ ንኣምላኽ ይኹን። ዮሃንስ 16:12፣ 16:12። ዝነግረኩም ብዙሕ ካልእ ዘረባ ገና ኣሎኒ፣ ግናኸ ሕጂ ክትጸርዎ ኣይትኽእሉን ኢኹም። እቲ መንፈስ ሓቂ ምስ መጸ ግና፣ ንሱ ዝሰምዖ ዘበለ እዩ ዝዛረብ እምበር፣ ካብ ርእሱ ኣይዛረብን እዩ እሞ፣ ንሱ ነቲ ዝመጽእ ከፍልጠኩም፣ ናብ ኩሉ ሓቂ እውን ክመርሓኩም እዩ። ንሱ ካባይ ክወስድ ክነግረኩም እዩ እሞ፣ ንኣይ ከኽብረኒ እዩ። እቲ ናይ ኣቦይ ዘበለ ኩሉ ናተይ እዩ፣ ስለዚ እየ ኸኣ ካባይ ወሲዱ ክነግረኩም እዩ ዝበልኩ ይብለና። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ዝነግረክ ብዙሕ ነጊርዎም፣ ብዙሕ ሓቲቶሞ፣ ብዙሕ ተዘራሪቦም እዮም። ነገር ግን ብዙሕ ከኣ ዝነግረኩም ገና ነይሩኒ ኢልዎም። የሱስ ክርስቶስ ጎይታ እዩ። ብዙሕ ገና ዝነግረኩም ነይሩኒ፣ ብዙሕ ክገልጸልኩም ዘለኒ፣ ብዙሕ ከፍልጠኩም ዘለኒ፣ ብዙሕ ነይሩኒ ኢልዎም። የሱስ ክርስቶስ ጎይታ እዩ። ነገር ግን እንታይ ክትገብርዎ ኣይትኽእሉን ኢኹም ኢልዎም? ክትጾርዎ ሕጂ ኣይትኽእሉን ኢኹም። ክትርድእዎ ሕጂ ኣይትኽእሉን ኢኹም። ምኽንያቱ ብዛዕባ ሓደ ግዜ ብዙሕ ግዜ ሕቶ ኾኖም ነይሩ። ካብ ማይ ብሑቕ ፈሪሳውያን ተጠንቀቑ እንተበሎም ዝብላዕ ኣይትረስዑ ድዩ ኢልና ገለ ኢሎም ካልእ ሓስቡ። ንስኹም ኣይተስተውዕሉን ዲኹም ኢሉ የረድኦም። ሓንሳብ ከዓኒ ካብ ኣፍ ዝወፅእ ደኣ እምበር ብኣፍ ዝኣቱ ንሰብ ኣየርክሶን ይብሎም። እዚኣ ተርጉመልና እንታይ ይብሎ? እዚስ ኣይተስተውዕሉን ዲኹም እንዳበለ ነግሮም። ብዛዕባ ዘራኢ እዚኣስ ኣይተረደእትናን። ሕጂ ብዙሕ ነገር ስለዚ ኢልዎም። ብዙሕ ካልእ እውን ዝነግረኩም ነገራት ነይሩ። ነገር ግን ሕጂ እንታይ ክትገብርዎ ኣይትኽእሉን ኢኹም። ክትርድእዎ፣ ክትጾርዎ ኣይትኽእሉን ኢኹም ኢልዎም። የሱስ ክርስቶስ ጎይታ እዩ። ነገር ግን መንፈስ ቅዱስ ምስ ዝመጽእ ግና ናብ ኩሉ ሓቂ እንታይ ክገብረኩም እዩ? ክመርሓኩም እዩ ኢሉና። የሱስ ክርስቶስ ጎይታ እዩ። ናብ ኩሉ ሓቂ ደጋፊና ስለ ዝኾነ፣ ናብ ኩሉ ሓቂ ዝመርሓና መንፈስ ቅዱስ ይበሃል። ነቲ ናይ ኣምላኽ ዘበለ ነገር ምርድኡ ክንክእል ዝገብረና ደጋፊና መንፈስ ቅዱስ እዩ። ነቲ ናይ ኣምላኽ ነገር ክትርድኦ፣ ነቲ ናይ ኣምላኽ ነገር ከተስተውዕሎ፣ ንቓል ኣምላኽ ከተስተውዕሎን ክትርድኦን ዝገብረካ መንፈስ ቅዱስ እዩ። ብዘይ መንፈስ ቅዱስ ንናይ እግዚኣብሔር ነገር ክትርድኦ ኣይትኽእልን ኢኻ። መንፈስ ቅዱስ ጥራሕ እዩ ከረድኣና ዝኽእል። ንሃዋርያት ብዙሕ ገልጸሎም ነይሩ፣ ገለ ግን ገለ ካልእ እውን ነይሩኒ። ነገር ግን ክትጸርዎ ኣይትኽእሉን ኢኹም ሕጂ። ነገር ግን ናብ ኩሉ ሓቂ ዝመርሓኩም መን ይበሃል ኢሉ? መንፈስ ቅዱስ። ኩሉ ዝመጽእ ኸ እንታይ ክገብረኩም ኢሉ? ከፍልጠኩም እዩ። የሱስ ክርስቶስ ጎይታ እዩ። ከፍልጠኩም እዩ። ክትጸርዎ ትኽእሉ ኢኹም። ምኽንያቱ መንፈስ ቅዱስ ምጻር ኮይኑ ኣባኻትኩም ስለ ዝግለጽ ሽዑ ክትፈልጥዎ ኢኹም ኢሉ። ከተስተውዕልዎ ኢኹም፣ ክትርድእዎ ኢኹም። እንታይ ይብለኩም ኣለኹ? ወላ እዚ ሕጂ ኸማነይ ብዙሕ ምግላጹ ኣይከኣልኩምን ኣለኹም ኢልዎም። ካባይ ወሲድካ ከዘክረኩም እዩ ምሽ ኢሉ? ከዘክረኩም ማለቱ ክገልጸልኩም እዩ ዝብል ዘሎ። የሱስ ክርስቶስ ጎይታ እዩ። ከዘክረኩም እዩ፣ ክገልጸ። ወላ እቲ እሱ ዝብሎም ዝነበረሲ ብዙሕ ዘይርድእዎ ከም ዝነበሩስ ይርዳእ ነይሩ፣ ፈልጥ ነይሩ። ስለዚ ወላ እዚ ኸማን መን እዩ ክገልጸልኩም ኢልዎም? መንፈስ ቅዱስ። መንፈስ ቅዱስ እስኪ በሉ ብሩኻት። እንደገና ሓንሳብ ዓው ኢልኩም። የሱስ ክርስቶስ ጎይታ እዩ። መንፈስ ቅዱስ ይበሃል። ስለዚ ምስዚ መንፈስ እዚ ኣተሓሒዙ ይገድፎም። ምስዚ መንፈስ እዚ፣ ነዚ መንፈስ እዚ ተጸበዩ። ነዚ መንፈስ እዚ በቃ ምልእዎ። እዚ መንፈስ እዚ ክመልኣኩም። ምስዚ መንፈስ እዚ ዘለኩም ሕብረት፣ ምስዚ መንፈስ እዚ የተሓሕዞም። ምኽንያቱ እዚ መንፈስ እዚ ጥራሕ እዩ፣ መንፈስ ቅዱስ ጥራሕ እዩ ምጻር ኮይኑ፣ ምግላጽ ኮይኑ፣ ምርዳእ ኮይኑ፣ ኩሉም ብኩሉም ኮይኑ ኣባና ክግለጽ ዝኽእል። ነቲ ናይ ኣምላኽ ነገር ንሕና ጥበበኛታት ስለ ዝኾንና ኣይኮንና ንፈልጦ። ወይ ምሁር ስለ ዝኾንካ፣ PhD ስለ ዘለካ ገለ ኣይኮነን። ወይ ገለ ሓደ መጽሓፍ ቅዱስ ኣንቢቡ ወዲኡ ጽቡቕ ገይሩ፣ ጽቡቕ ገይሩ ተረዲኡ ብዙሕ ምህር ነይሩ፣ ሰብኽ ነይሩ ኢሎሞ። ራእይ ዮሃንስ ከማን ካብቲ ብዙሕ ምንባቡን መጽሓፍ ቅዱስ ዲቴይል ምጽናዕ ዘለዎ ህይወት ዝተላዕለስ ንራእይ ዮሃንስ ጽሒፍዋ መጽሓፍ ገይሩ ኢሎሞ። መጽሓፍ ገይሩስ ጽሒፍዋ ባዕሉ ማለት እዩ። እንዳተርጎመ ነቲ ራእይ ዮሃንስ ዲቴይል ምስ ብዙሕ መጽሓፍ ቅዱስ እንዳተሓሓዘ፣ ዓባይ መጽሓፍ፣ ጽብቕቲ መጽሓፍ ገይሩ ጽሒፉ ኢሎሞ። መወዳእታ ግን እንታይ ኮይኑ ኢሎሞ? ኣምላኽ ድበሃል የለን ድብል ኮይኑ ኢሎሞ። ኣምላኽሲ የለን ድብል ሰብ ኮይኑ። ብጣዕሚ እዩ ዘሕዝነካ። የሱስ ክርስቶስ ጎይታ እዩ። ገርመኩም፣ መንፈስ ቅዱስ እንተዘይረዲእካ ብገዛእ ርእስኻ ነቲ ናይ ኣምላኽ ነገር እትርድኦ ኣይኮነን። ስለዚ ነዚ ቃል ኣምላኽ ወላ ባዕሉሲ መንፈስ ቅዱስ እዩ ክረዳእካ ደለዎ። ንስኻስ ኣዚኻ ምሁር ስለ ዝኾንካ፣ ዶክተር ስለ ዘበልካ ወይ PhD ስለ ዘበልካ ወይ ገለ ጥበበኛ መስተውዓሊ ስለ ዝኾንካስ ንቓል ኣምላኽ በቃ ርዳእካ ኩሉ ክትገልጾ ትኽእል ሰብ ኢኻ ማለት ኣይኮነን። መንፈስ ቅዱስ ጥራሕ እዩ ንቓሉ ክገልጾ ዝኽእል። ምኽንያቱ ደራሲ መጽሓፍ ቅዱስ መን እዩ? መንፈስ ቅዱስ። ስለዚ ናቱ ስለ ዝኾነ ንሱ ጥራሕ እዩ ክገልጸልና ዝኽእል። ንሱ ጥራሕ እዩ። ክትጸርዎ ኣይትኽእሉን ኢኹም። መንፈስ ቅዱስ ግን ከረዳእኩም እዩ። ከም ትጸርዎ ክገብረኩም እዩ፣ ክገልጸልኩም እዩ፣ ናብ ኩሉ ሓቂ ከብጽሓኩም ኢልና። መን? መንፈስ ቅዱስ። ደቂ እስራኤል ወላ ኣብ በረኻ እንታይ ኢልዎም? ነህምያ ክዛረብ ከሎ፣ ብዛዕባ ኣቦታቱ ኣምጺኡ ክዛረብ ከሎ፣ ብዛዕባ ካብ ግብጺ ክወጹ ከለዉ ዝነበረ ኣውጺኡ ክዛረብ ከሎ፣ ምዕራፍ 9 እንታይ ኢሉ ኣሎ? ጽቡቕ ዘስተምህር መንፈስ እንታይ ገበርካዮም ኢሉ? ሃብካዮም። ጽቡቕ ዘስተምህር መንፈስ ሃብካዮም ኢሉ። ጽቡቕ ዘስተምህር መንፈስ። ማና ድማ ካብ ኣፎም ኣየጉደልካን፣ ንጽምኣቶም ዝኸውን ማይ ድማ ሃብካዮም ኢሉ። የሱስ ክርስቶስ ጎይታ እዩ። ጽቡቕ ዘስተምህሮም፣ ጽቡቕ ገይሩ ከስተምህር ዝኽእል መንፈስ ቅዱስ ጥራሕ። ጎደሎ ብዘይብሉ፣ ጎደሎ ብዘይብሉ ደገፍ ኮይኑ ብንደልዮ ዘበለ ብኹሉ፣ ብትምህርቲ ድዩ፣ ብምግላጽ ቃል ኣምላኽ፣ ናይ እግዚኣብሔር ነገር ብኹሉ ክርከበልና ዝኽእል መንፈስ ቅዱስ ይበሃል። የሱስ ክርስቶስ ጎይታ እዩ። ብዘይ እዚ መንፈስ እዚ ናይ እግዚኣብሔር ነገር ከተስተውዕሎን ክትርድኦን ኣይትኽእልን ኢኻ። ከመይ ኢልና ክንጽሊ ከም ዝግባኣናስ ኣይንገብርን ኢልና መጽሓፍ ቅዱስ። ኣይንፈልጥን ኢና ኢልና። ከመይ ኢልና ክንጽሊ ከም ዝግባኣና ኣይንፈልጥን ኢና። እቲ መንፈስ ንድኻምና እንታይ ይገብሮ ኢሉ? ይድግፎ እዩ። መንፈስ ቅዱስ መንፈስ ደገፍ እዩ በሉ ነቲ ጎንኹም ዘሎ ደጊምኩም እስኪ። መንፈስ ቅዱስ መንፈስ ደገፍ እዩ በሉ ደጊምኩም ኣጆኹም። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ስለዚ ቃል ኣምላኽ እንታይ ይዛረብ ኣሎ ኣብ ሰዓት እዚ እንድሕር ዳ ኢልኩምኒ፣ ንድኻምና ሲ ድኻም ኣለና፣ ድኻም ኣለና። ንድኻምና ክድግፍ ዝኽእል፣ ምርኩስ ኮይኑ ክርከብ ክግለጽ ዝኽእል ግና መን ይበሃል ኢልዎ? መንፈስ ቅዱስ። እቲ መንፈስ ንድኻምና እንታይ ይገብሮ እዩ? ይድግፎ እዩ። ደጋፊ ኣለና ብሩኻት፣ ደጋፊ ኣለና። ድኻምና ክርእየና ከሎ፣ ድኻምና ክርእየና ከሎ መጽሓፍ ቅዱስ ወላ ጸሎት ሲ ከመይ ኢልና ከም ዝጽሊ ከማንሲ ኣይንፈልጥን ኢና። እቲ ድኻምናስ ስጋዕ ከምዚ እዩ። ሰባት ደረት ኣለና፣ ሊሚትድ ኣለና። ግን መንፈስ ቅዱስ ከ ኣለና። የሱስ ክርስቶስ ጎይታ እዩ። እዚ መንፈስ እዚ ግን ደጊፉ ኩሉ ከም ትኽእል ዝገብር፣ ኩሉ ብኩሉ ክትከውን ከም ትኽእል ዝገብር መንፈስ ቅዱስ ይበሃል። ሃሌሉያ። እዚ መንፈስ እዚ ንዓና ደገፍ ኮይኑ ኣብ ኩሉ ከሳንየና፣ ኣብ ኩሉ ከብጽሓና ዝተዋህበና መንፈስ ቅዱስ ኣሎና። ኣክንዲ ክዳን ጓሂ እንታይ ከልብሰና? ክዳን ሓጎስ ከልብሰና። ክዳን ምስጋና፣ ኣሜን፣ ከልብሰና ምእንቲ መንፈስ ቅዱስ ብኩሉ ደገፍ ኮይኑ ክግለጸልና ንሱ ምሳና እዩ። የሱስ ክርስቶስ ጎይታ እዩ። ንዓና ግን እንታይ ዳ የድልየና እንዳልኩምኒ፣ ምስዚ መንፈስ እዚ ምጥባቕ የድልየና። ምስዚ መንፈስ እዚ ኣዚና ክንለግብ ግዜ ክነሕልፍን ነዚ መንፈስ እዚ በብግልና ክንፈልጦን ክንርድኦን ኣብ ህይወትና ድማ መንፈስ ከየጥፋእና ንዕኡ እንዳስተውዓልና ክንመላለስን እዚ የድልየና። የሱስ ክርስቶስ ጎይታ እዩ። ኣሜን ዝብል እስኪ ንእግዚኣብሔር ክብሪ። ሃሌሉያ። እግዚኣብሔር ክብሪ እንዳሃብና ካብ ዘለናዮ ተሲእና ንእግዚኣብሔር ከነመስግን ኢና። ሃሌሉያ። የሱስ ስምካ ይባረኽ። የሱስ ስምካ ይባረኽ። ሃሌሉያ። ናይ ደገፍ መንፈስ ኣሎና። መንፈስ ቅዱስ ይበሃል። ንሱ ድማ ዝድግፍ መንፈስ፣ ሃሌሉያ፣ ዝሕግዝ መንፈስ፣ ሃሌሉያ፣ ኩሉ ብኩሉ ክኾነልና ዝኽእል መንፈስ፣ ሃሌሉያ። መንፈስ ቅዱስ፣ ሃሌሉያ። መንፈስ ቅዱስ፣ ሃሌሉያ፣ ንኹሉ ክትጸውር ዝገብር፣ ንኹሉ ክትርዳእ ዝገብር፣ ንኹሉ ከተስተውዕል ዝገብር፣ ሃሌሉያ። መንፈስ ቅዱስ፣ እስኪ መንፈስ ቅዱስ ንበሎ፣ ሃሌሉያ። መንፈስ ቅዱስ፣ ሃሌሉያ። መንፈስ ቅዱስ፣ ሃሌሉያ። ናይ ደገፍ መንፈስ እደልየካ ኣለኹ እስኪ ንበሎ፣ ሃሌሉያ። ናይ ደገፍ መንፈስ እደልየካ ኣለኹ፣ ሃሌሉያ። እደልየካ ኣለኹ፣ ሃሌሉያ። እጸምኣካ ኣለኹ፣ ሃሌሉያ። ይቐንኣካ ኣለኹ፣ ሃሌሉያ። መንፈስ ቅዱስ። መንፈስ ቅዱስ፣ ሃሌሉያ። ዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ እውን። ብዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ። ጎይታዬ፣ ጎይታዬ፣ ጎይታይ ንስኻስ ኣምላኸይ። ዎ ጎይታይ፣ ጎይታይ ንስኻስ ኣምላኸይ። ብዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ዎ ጎይታይ፣ ጎይታይ ንስኻስ ኣምላኸይ። ዎ ጎይታይ፣ ጎይታይ ንስኻስ ኣምላኸይ። ብዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ። ብዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ። ዎ ጎይታዬ፣ ጎይታዬ፣ ንስኻስ ኣምላኸይ። ዎ ጎይታዬ፣ ጎይታዬ፣ ንስኻስ ኣምላኸይ። ብዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ። ብዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ። ዎ ጎይታዬ፣ ጎይታዬ፣ ንስኻ፣ ኦ፣ ኣምላኸይ። ዎ ጎይታዬ፣ ጎይታዬ፣ ንስኻስ ኣምላኸይ ኢኻ። ዎ፣ ሃሌሉያ፣ ሃሌሉያ፣ የሱስ።